ዒስሮ መን ትበሃል? ኣነ ኣቦ የብለይ ኣባሓጎ፣ ወላ እውን ኣደ። ኣብዛ ዓለም ወላ ሓደ ሰብ የብለይ። ንስኺ ጽሕፍትኡ ስለ ዘይኮንኪ፣ መዘንኡ የናዲ እሞ፣ ኣነ ብገንዘብን ንዋትን ክሕግዞ። ንስኺ ጓል ሃብታም፣ ንሱ ግን ብገንዘብን ዘርእን ድኻ እዩ። ሰሰናዩ ይምነየልኪ። ኤሲ፣ ኣታ ኤሲ ንዓ እሞ፣ ኤሲ ናበይ ደሊኻ? ኣቲ ኒያ ዶ ከፈልቲ? ኣታ ገላገል። ንዓይ ጠፊኣ ማለት እዩ። ደሓን፣ ዓንተወይ ሃንደበት ስለ ዝኸድካ፣ ናይ ሎማዓንቲ ወጻኢታት ኩሉ ካባይ እዩ። ሚካል ክሓርቕ ከም ዘይብላ እኮ ደጋጊመ ተዛሪበ ነይረ መስለኒ። ኣንቲ ዶክተር፣ ናብራና እንዳፈለጥክዮ፣ ከይሓረቕናን ከይተጓራፈጥናን ደኣ እሞ ከመይ ጌርና ክንነብር? እንካ በል ምቁረይ። ዶክተር፣ ሓደራኺ ጽቡቕ ጌርኪ መርምርያ። ኣድላይ እንተኾይኑ ዋላ ደገ ወሲደ ክሓክማ እኽእል እየ። ገንዘብ ተኣኪቡ ንዓይ እንታይ ክዓብሰለይ? ኣንታ ጨካን ኣረሜን፣ ናተይ ከይኣኽለካስ ንጓለይ ኣሳቒኻ ህይወታ ክተሕልፋ ደሊኻ? መን? ኣነ? እወ እስኻ። ዘርኢ ክተጽንት ዝዓጠካ ኣርዮስ። ትጋገይ ኣለኺ ዙፋን። ስቕ በል። ኩሉ ተንኮልካን ጭካኔኻን ፈሊጠ እየ። ትጋገይ ኣለኺ ዙፋነይ። ስቕ በል። ዙፋነይ ኣይትበለኒ። ጓለይ ብሰንክኻ እንተሞይተ ኣነ ድማ ከቃብጸካ እየ። ይህ ኣቶ ሃብታይ፣ ደሓን ዲኻ? እንተ ክድሕን ደኣ። ብሚካል ጓለይ ዘየኽእለኒ። ንሳ ተሓሚማ እኮ ልዕሊኣ እየ ዝቕንዞ። ብኽቱር ጭንቀት ልዕሊ ንቡር ስለ ዝረስን ብቐትሪ እዩ ዘህተፍትፈኒ። እምባ። እወ። ሓደራኺ ዶክተር፣ ኣነ ናይዛ ሓንቲ ጓለይ ሕማቕ ክርኢ ስለ ዘይደሊ፣ እንድሕር ከም ገለ ትኸውን ኮይና፣ ማለት ተስፋ ተዘይብላ፣ በጃኺ፣ በጃኺ ክልምነኪ፣ በጃኺ። ቅድሚያ ንዓይ ብሓንቲ መርፍእ ኣቃብጽኒ። ኣቶ ሃብታይ፣ ብመጀመርያ ነገር ሚካል ኣብ ሕማቕ ደረጃ ኣይበጽሐትን። ደሓር ከኣ እዛ ቃል እዚኣ ካልኣይ መዓልቲ ከይትደግማ። ኣነ ህይወት ዘድሕን መድሃኒት እምበር ህይወት ዘጥፍእ መድሃኒት የብለይን። ይቕሬታ ዶክተር፣ ኣይትሓዝለይ። እንታይ ክገብር? ጭንቀት እዩ ዘዛርበኒ ዘሎ። ሚካለይ ከምዛ ምሉቕ ኢላ ትጠፍኣኒ ኮይኑ ስለ ዝስምዓኒ እዩ። ህይወተይ ከሕልፈላ ድሉው እየ። ናይ ብሓቂ? እህ ዶክተር፣ እንታይ ደኣ ከምኡ ኢልካ ሓቲትክኒ? ማለተይሲ፣ ብናትካ ሞት ንሳ ክትድሕን ስለ ዘይትኽእልስ ንምንታይ ሞት ትምነ ኢለ እየ። ንሱስ ሓቅኺ። ናታ ሕማቕ ክርኢ ስለ ዘይደሊ እየ። ኣብ ከመይ ኩነታት ከላ? ኣዘራሪብክያ ዶ? እወ ኣዘራሪበያ። ኣብ ጽቡቕ ኩነታት ስለ ዘላ፣ ኩሉ ውሽጣዊ ጭንቀታን ሽግራን ኣብ ውሽጣ ዘሎ ከይሓብአት ኣዕሊላትኒ። እንታይ ሓድሽ ነገር እሞ ነጊራትኪ? ንኣባት ነብስን ንሓኪምን ዝንገር ምስጢር እኮ ንኻልእ ኣይንገርን እዩ። ንሱስ ይርድኣኒ እዩ። ካብ ኣቦኣ ዝሕባእ ምስጢር ግን እንታይ ኣሎ ድዩ? ምስጢር ክብለካ ከለኹ ካልእ ዓቢ ነገር ከይመስለካ። ሓኪም ናይ ተሓካሚኡ ምስጢር፣ ብዛዕባ ናይ ተሓካሚኡ ኩነታት ኣሽንኳይዶ ምስ ካልእ ሰብ ክዛረብ ኣገዳሲ እንተኾይኑ እውን ካብ ሕሙሙ ሓብኦ እዩ። ንሱስ ሓቅኺ። እሞ ሕጂ እንታይ እዩ ዝግበሮ? ንሚካል ሕጂ ካባይ ንላዕሊ ናይ ኣእምሮ ሓኪም ማለት ሳይካትሪስት እዩ ዘድልያ ዘሎ። እዚ ትብልዮ ዘለኺ ሓኪም ኣበይ ዝርከብ? በዚ ደሓን ኣይትሸገር። ኣነ ዝፈልጦ ንፉዕን ግዱስን ዶክተር ስለ ዘሎ ባዕለይ ከምጸልካ እየ። የቐንየለይ ዶክተር። ኣብ ካሕሳ ከየውዕለኒ። ሓንቲ ክብለኪ ዝደሊ ግን፣ እዚ ትብልዮ ዘለኺ ዶክተር መተካእታኺ ዘይኮነ ተወሳኺ ክኸውን ዘለዎ። ንስኺ ንሚካል ጓለይ ኣዚኺ ኢኺ ተድልያ። ኣቶ ሃብታይ፣ ንዓይ እሞ ከም ኣባል እዛ ስድራ ሕሰበኒ። ሕጂ ግን ናይ 45 መዓልታት ናይ ደገ መገሻ ስለ ዘለኒ። እንታይ ትብሊ ኣለኺ ዶክተር? ዋ ክሳብ ትመጽኺ ንሕና እንታይ ክንገብር? እዚ ትብልዮ ዘለኺ ዶክተር ከ? በዚ እሞ ኣይትሸገር። ምስዚ ክብለካ ዝጸናሕኩ ዶክተር ከይተሓሓዝካ እሞ ናበይ ከይትከይድ? ወላ እውን እንተኸድኩ ኣብቲ ዘለኹ ዓዲ ኮይነ ክከታተላ እየ። የቐንየለይ ዶክተር። ኣብ ካሕሳኺ የውዕለኒ። ኖ፣ ኣኽቢድካ ኣይትርኣዮ። ኣነ ስርሐይ እየ ዝገብር ዘለኹ። ደሓን፣ ደሓን በዝስ። መን ኣሎ ከምዚ ዝገብር? ብዙሓት ዶክተራት እኳ ኢና ንፈልጥ። ይትረፍ ኣብ ገዛኻ መጺኦም ክከታተሉኻ፣ ኣብ ስርሖም ኬድካ እዮም ከማን ንጋዶ። ኩሉ ግዜ ደቂ ሰባት የዒንትና ኣብ ክንዲ ናብቶም 90 ሚእታዊት ግዱሳት ሰባት፣ ናብቶም ካብ 10 ሚእታዊት ዘይበዝሑ ዘይሓላፍነታውያን ሰባት ኢና ነቋምት። እዚ ሸለልትነት ድማ ኣብ ሕክምና ጥራይ ዘይኮነ፣ ኣብ ኩሉ ሞያ ዘሎ እዩ። እፈልጥ፣ ናትኪ ሰናይ ተግባር ስለ ዝበዝሐስ፣ ነቲ ናይቶም ሰነፋት ተግባር ከም ዝጋነን ገይርዎ። ክኸውን ይኽእል እዩ። ኣነ ግቡእ እየ ዝገብር ዘለኹ። እቶም ቅድመይ ትፈልጦም ዝነበርካ ኣዝዮም ውሑዳት ዘይሓላፍነታውያን ሰባት እዮም ግቡኦም ዘይገብሩ ዘለዉ። ብዝኾነ ሕጂ ከይደ። ቅድሚ መገሻይ ኩሉ ነገር ኣብ ፖስት ክገብሮ እየ። ንዕባ ዋይን ወይ ዊስኪ ስተይ። ቴንክ ዩ። ስራሕ ክኣቱ እየ። እሞ እንታይ ከይብለኪ? ኖ፣ ኖ። ብሩኽ መዓልቲ። ኤህ፣ ምቁረይ ጸሚካ ዳ? ኣይ፣ ጥዑም ደርፊ ስለ ዝወላዕክለይስ ይጸምወኒ። ምጽላል ዳ እንታይ ኮይና ቴክስት ገይራ? ኢሂ ዳ ተቐበልያ እባ። ንመን ኣታ? ነዚ ናይ ፍቕሪ ሜሳ? ኢሂ እንታዋይ ድዩ? ከምዚ ሰብ እዚ ዘይርብርብ ሰብ ኣጋጢሙኒ ይፈልጥን እዩ። ኢሂ እንታዋይ ድዩ? ክገርመካ ሰብኣይ መሓዛይ እንድዩ ዘይተወሸብክኒ ኢሉ ጠቕ ይቢሉኒ። እዋ። ክገርመካ እዩ። ሰብኣይ መሓዛኺ ከሎ? ዋ፣ ኣታ እንታይ ኢኻ ትብል ዘለኻ? ኣይ ሰብኡት መሓዝትና እንድዮም ከፊኦምና ዘለዉ ግዲ። ኢሂ፣ ኣንስቶም እንድየን ክፉኣት ኮይነን? በጃኻ ኢለካስ ክቑስሉ ኣይትጉድኣኒ። ክፉኣት ተዝኾና ዶ ገዲፈና ምተመርዐ? ኣነ እውን ናብዚ ረሳሕ ስራሕ እዚ ምተዋፈርኩ። ብዛዕባ ንሱስ ናብ ስራሕ እዚ ዝዋፈራ እተን ዝጸበቓ ደቂ ኣንስትዮ እየን። ኣይምሰልካ። እተን ዘልዕለን ዝሰኣናን ተስፋ ዝቖረጻን እባ። ክገርመካ፣ ሰለስቲኤን መሓዙተይ ሕጻበን እዩ ዝስተ። እዋ፣ ካባኺ ዝጽብቓ? እዋ፣ ሕጂ ብዛ ዘለኻያ እዋን እንተዝመጻ ነይረን፣ እዛ ሕቶኻ ተመሊሳ ንዓኻ ኸኣ መስሓቐትካ ነይራ። እሞ እዚ ስራሕ እዚ ምስ ሓዝኪ ኢኺ ተሰማሚዕኪ ማለት እዩ? ተሰማሚዕኪ? እዋ፣ ኣሽሙር ምዃኑ ድዩ? እንታይ ደኣ ኢኻ ዝሰማማዓኒ? ንዕባስ ትግርኛ ናብ ካልእ ኣይተሽርፍዮ። ኣነሲ እዚ ስራሕ እዚ ምስ ሓዝኪ፣ ጽቡቕ መግቢ እናተመገብኪ፣ ጽቡቕ ክዳውንቲ እናተኸደንክስ ነብስኺ ስለ ዘልዓልኪ ዲኺ ማለት እየ። ደሓር ከኣ እኮ መልክዕ ማለት ነብስኻ ምክንኻንን ነብስኻ ምልዓልን ማለት እዩ ኢለ ስለ ዝኣምን እየ። ኩሉ ሰብ ስራሕ ናይ ባር ጥዑም ይመስሎ እምበር ህይወት ኣይኮነን። ስራሕ ባር ባርነት እዩ ክበሃል ኣይሰማዕኻን ዲኻ? እሞ መሓዙትክሲ ከምዚ ክትገልጽየን ዝጸናሕኪ ተኾይነንስ ሰብኡተን ብጣዕሚ ዕድለኛታት እዮም ማለት እዩ። እሞ ሰብኡት ዶ ከምኡ ትብሉ ኢኹም? ዘይጠዓምኩማ ክትጥዕሙ ግዲ ትደልዩ ኮንኩምሲ ማርያም ትመስል ሰበይቲ ኣብ ገዛ ኮፍ ኣቢልኩም ካብ ሓንቲ ቱሕ ትመስል ሰራሕተኛ ናይ ገዛ ዝወለደ ፈልጥ እየ። እሞ ሰብ ሓዳር ከምዚ ትብልዮ ዘለኺ ተኾይኖም ደኣ እሞ ሓቅኽን ኢኽን እዛ ህይወት እዚኣ ክትመርጻ። በል ኣይትጋገ። ንኹላ ኣብዚ ስራሕ እዚ ዝተዋፈረት እናዘርጋሕተታ። ውሑዳት ገዲፍካ፣ ካብ ኣብ ስራሕ እዚ ዋላ ተመሲሕካ ዘይትድረረሉ ሓዳር ሓይሽ ምበላኻ ነይረ። እሞ ኣነ እኮ ገሪሙኒ ዘሎሲ፣ መሓዙትኪ እንድሕር ካባኺ ዝጽብቓ ኮይነንስ፣ ስለምንታይ ንዓኺ ክጥምቱ ኣለዎም? እቲ ሓደ ብኹቱር ኣከዳድናኣን ጽሬታን ፈትየያ ዝተመርዓኽዋ፣ ሕጂ ሓዳር ምስ ገበረት፣ ድሕሪ ሕጂ ሞት ከም ሄዋን። እንቋዕ ደኣ ሓዳር ገበርኩ እምበር፣ መን ክርእየለይ ኢለ እየ ዝጸባበቕ ኢላ ስለ ዝወዘለት፣ ጸሊኤያ እዩ ዝብል። ሃየ፣ እቲ ካልኣይከ? እቲ ካልኣይ በጀካ ምውላድ ወላ ሓንቲ ኣይትፈልጥን እያ። ብጠባያ መሪጸ ዝተመርዓኽዋ፣ ሕጂ ብዝተደጎለ ግናይ ባህርያታ ገዛይ ጸሊኤ። ክብረት ዓዳ ርሒቓትኒ። ኣብ ቅድሚ ሰብ ይኹን ኣብ ቅድሚ ደቀይ ቆይቁን ድፍረትን ኮይኑ ቀለበይ እዩ ዝብል። ክልተ በልለይ። እቲ ሳልሳይከ? ናይቲ ሳልሳይ እኮ ዓይኒ ምግፋሕ እዩ። ስለምንታይ ኣብ ርእሲ ሰበይትኻ እትበልካዮ? ኩሉ ግዜ ትሪኣ ወርሕስ ኣይድመቕትን። ንመግቢ እኳ ቅያር ትደልየሉ ዝብል ጽጋባ እዩ። እሞ እዚ ሕጂ ዝድውል ዘሎስ ካብዞም ሰለስተ ሳይናይ እዩ። እዝስ ካብኦም ዘይኮነ፣ ኣነ ቅጭ ደምጸለይ እምበር ሰበይቱ ዝሞተቶ እዩ። ወፋይ። እሞ ስለምንታይ ዘይተቐበልክኒ ኢሉ ኣይቆየቐክን? ዋ፣ ስለምንታይ ዘይተቐበልክኒ ኢሉስ ክቆየቐኒ? ኣሰሊፈይ ዶ ኩንትራት ኣለዎ እዩ? ግና ክገርመካ፣ እዚ መረዳድኢ ኮድና እዩ። ከምዚ እንድሕር ደኣ ገይረዮ፣ ምስ ሰብ ከም ዘለኹ እዩ ዝፈልጥ። እሞ ጽብቕቲ መረዳድኢት ኮድ እምበር። እሞ እናሰተኺ እባ፣ እዛ ብኬሪ እኮ ሓንሳብ እየ ክሰትየላ። ሓፋር ጋሻስ ኣብ ዘይገዝኡ ኣትዩ ብልዑ ለይስተዩ ልል ድዮም ዝብልዎ? እንካ በል እስከ ሕራይ። በል ሻት ንግበራ። ጽቡቕ ወዲ። ስተ እባ። ሰቲ እንደ ዘለኹ፣ ንስኺ እምበር ስተይ። እውይ። እንታይ ደኣ እየ ዝኸውን ዘለኹ? ዘይኣመለይሲ ብኽልተ ዳብል ክሰክር ደልየ። ብኽልተ ቦትል ዘይትሰኽርስ ብኽልተ ዳብል? እዋ፣ እዋ፣ እሱ እንድዩሞ ገሪሙኒ ዘሎ። ንዓኻ ኸ እንታይ ይስምዓካ ኣሎ? ንዓይ ደኣ ሓጎስ፣ ደስታ፣ ዓወት ይስምዓኒ። እውይ፣ ኣነ ጽላል ተጻዊትካለይ ምሽ? ከመይ ጉድጓድ ንኳዓቲኣ ክበሃል ኣይሰማዕኽን ዲኺ? እዋ፣ ኣነ ደሞ ኩዒተ እየ። መን እዩ ልኢኽኪ? ንዓይ ዝለኣኸኒ ዶ? እወ፣ ንዓኺ መን እዩ ልኢኽኪ? እውይ፣ ንዓይ ዝለኣኸኒ ደኣ። እወ፣ መን እዩ? ፕሊስ ቀልጥፊ ንገርኒ፣ ሃርያ። ንዓይ ዝለኣኸኒ። ንገርኒ እባ። ንዓይ ዝለኣኸኒ ዶ? እወ፣ ቀልጥፊ ንገርኒ፣ ሃርያ። ንዓይ ዝለኣኸኒ ደኣ። ምጽላል! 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 ኣቲ ምጽላል! ወይ ኣነ ሃብታይ! እንታይ ኮይኑ እዩ ዘይቅበለኒ ዘሎ? ገሪሙኒ እዩ ዘሎ። መን እዩ? ንሱ እቲ ሓውኺ። ዋ፣ መን ሓወይ? እንታይ? ሃብታይ። መን ሃብታይ? ወዲ ኣይተ ዶ? ተመርጻ። ኣነ ጻወት የለኹም። ዋ። ሓቆም ባኦም ሰብኡትን ከም ዓይበ ትቕደዱ፣ እዛ ማእምን ከኣ ጥራጥራ እዋ ክብሉ። ሃብታይ ሓውኺ ኣይኮነን? ከመይ ከመይ ኢኻ ክትገብርዮ ዘለኺ ዘረባ? ንስኻ እምበር ከመይ ከመይ ኢኻ ትገብሮ ዘለኻ ዝሕውነት? ደስ ክብለካ ሓውኺ ትብለኒ። ደስ ተዘይልኳ ኸኣ እንታይ ናይ ስጋ ዝምድና ኣለኩም ድዩ ትብለኒ? እዚ ዶ ኣይኮነን? ተመርጻ፣ ዳእላን ጭርቃን መጽንሓልኪ እናፈለጥኪ ትሕተትኒ። ቴድሮስ ወዲ በይነይ ስለ ዘይኮነ ሓቢርና ንጨነቐሉ እየ ዝብለኪ ዘለኹ። ቴድሮስ እኮ ወደይ ወዲ ማህፀነይ ስለ ዝኾነ ኣየጨንቐኒ፣ ኣየሕፍረኒ። እቲ ኣምላኽ ዝሃበኒ ጥዕና ዘይብሉ ውሉደይ ድማ ከም ጸጋ እቕበሎ እምበር ኣይሓብኦን እየ። ስማዕ እንዶ ባባ፣ ወዲ ሰብ ንኽበልዕ ድዩ ዝነብር? ንኽነብር እዩ ድበልዕ። እንታይ ማለትኪ? ከብደይ ጥራሕ ደይኮነ፣ ዋላ ሓንጎለይ መግቢ መሊእካ እኮ ካብ ሰብ ንመሓሰም ኣቐይርካኒ። እንድሕር ኣጸጊመካ ቅተለኒ እንዶ። ቅተለኒ እሞ ኩላህና ንዕረፍ። ንውላደይ ክቐትል? ደድሕሪ ገንዘብ ክትከይድ ሓረግ ዘርእና ትበታትኾ ኣለኻ። ህይወተይ ክመርሕ፣ ከም መሓዝቶይ ሓዳር ገይረ ክወልድ ደሊ ኣለኹ። ዋ፣ እሞ መን ከልኪሉኪ? ንስኻ፣ ንስኻታ ኣብ ህይወተይ ጣልቃ ትኣቱ ኣለኻ። ባባ፣ ማህፀነይ ብስብሒ ተዓጽዩ ከይመክን እኮ ሰጊኤ። ኣባኻ ነበረን ተስፋ ምስ ተጸንቀቐ፣ ነታ ብህይወት ዘየላ ብዙሕ ዘይፈልጣ ማማይ ክናፍቓ ጀሚረ። እምበርከ፣ ከም ኣቦን ኣደን ኮይነ ተኸናኺነ ዕበየክስ ኢደ ሰብ ኣልባ ክትገብርኒ? ምክንኻን ትብሎ ኣየናይ እስከ ንገረኒ። እዚ በብዓይነቱ መግብን ክዳንን ምቕራብ፣ እዚ ድዩ እቲ ናይ ወላዲ ግዴታ? ካብኡ ንላዕሊ እንታይ ደሊኺ? ኣብ ጎደና እናለመኑ፣ እናሸቀጡ፣ ገለ ገለ እውን እናሰረቑ፣ ንስድራ ቤቶም ዝናበዩ መዓንጣ ዘይቆጸሩ ሕጻናት ኣየጋጠሙኽን ድዮም? በጃኻ ኢለካ እስከ፣ ነዞም ሰባት እዚኦም ወለዲ ኢልካ ከማን ከይትጽውዖም። እዚኣቶም ብደሞም ዝተቐብሩ ኣረሜናት እዮም። ደሓር ከኣ ወዲ ሰብ እኮ ዘርኡ እዩ ድዓጽድ። እዞም ሰባት እዚኦም ድማ ጽባሕ ንግሆ ብኢድ ደቆም ክጠፍኡ ምዃኖም እዩ ድፈልጥ። እሞ እዚ ኩሉ እንዳፈለጥክሲ ካባይ እንታይ ጎዲሉኪ? ፍቕሪ፣ ተስፋ፣ ሓልዮት ናፊቐ እታ ባባ። መሓዝቶይ ሕሉፍ ሓሊፉ እንታይ ክብላን ጀሚረን ትፈልጥ? ኣንቲ ትቦኺ ባዕሉ ድዩ ክምርዓወኪ ደልዩ ዋላስ ኣስፊሑ ክሸጠኪ ደልዩ ይብላኒ ኣለዋ። ምስ ወለደን ዘለዎም ፍቕሪ ምስ ረኣኹ፣ እቲ ድኽነተን ተመነዩ፣ ስእነተን እብገካ። ባባ፣ ሃብቲ ድዩ ጸገም ዝፈጥር፣ ዋላ እቲ ጸገም እዩ ሃብቲ ዝፈጥር እኮ ኣነ በቃ ተወጃቢርኒ። ተመርጻ፣ ሓሚምኪ ዲኺ? ኣነ እኮ ንቴድሮስ ኣብ ሕዛእቲ ኣብ ለምለም ሸኻ ንእትዎ እምበሪ ንሕባእዮ ደይለ። ኣሕፈሮም፣ ምስጢር ዓወት ቅንዕና ጥራይ እያ። ቅንዕና ደይተሓወሶ መንሱባስ ይትረፍ፣ ሽርክነት ኮነ ግራት ፈረቓ እዝግሄር ኣይምርቓን እዩ። ሕጂ እኮ ፈሊጠኪ ኣለኹ። ኮላፊቶ እንዲኺ፣ ንዝኾነ ነገር እንተታት ስለ ተብዝሒ፣ ከምቲ ኩሉ ግዜ ትብልዮ፣ ኣነ እኮ ኢለ ነይረ እየ ክትብሊ ስለ ዝደለኺ ጥራይ። ኣየይ፣ ኣነ ነብሰይ ነግረኒ እዩ። ተጽግበኒ ቅጫ ኣብ መቑሎኣ ከላ እየ ዝፈልጣ። እንታይ ማለትኪ ኢኺ? ማለተይ እኮ ኣይጠፍኣካን እዩ። ንኻልእ ሰብ ጎዲእኻ እትረብሖ መወዳእትኡ ፎእ እዩ እብለካ ኣለኹ። ንወድና ነመርዕዎ፣ ጸጉዒ ነትሕዞ ምባል ስፎ እዩ? ብተንኮልን ሽርሕን እንተተፈጺሙ መወዳእትኡ ሕማቕ እዩ እብለካ ኣለኹ። ሕራይ እስኪ እንታይ እቲ ሕማቕ? እቲ ሕማቕ ነገሩ ጥራይ ንገርኒ። ንቴድሮስ ወድና ተመሻጢርናን ተበላሒትናን ከነመርዕዎ ኢና ንኽእል እምበር፣ ጥዑይ ውላድ ከነውልዶ ዓቕሚ የብልናን። እቲ ናይ ልብን ኮላሊትን ዝፈልጥ ኣምላኽ፣ ጽባሕ ካብ ቴድሮስ ዝገደደ ወዲ ቴድሮስ ከየሕቑፈና እየ ፈሪሐ። ኤህ፣ ኣፍኪ ከልቢ ሽነሉ። ካብ ቁጥዐ ኣምላኽ ዝወርደኒ ሽንቲ ከልቢ የስትየኒ። ግደፊ። ኣምላኽ ጽቡቕ ተመነዩ እዩ ዝብል። ኣነ እንታይ ዶ ተመንየ? ወይለይ። ስምዕኒ እባ፣ እዚ ናትኪ ህይወት ተመንየን ዘይረኽብኦ ማእለያ የብለንን። እወ፣ ስለ ደይፈለጦ እኳ እየ። ኣነ ግን ዝቕይራ እንተዝረክብ ሓንቲ ለይቲ ከማን ኣብዚ ምሓደርኩ ነይረ። ኣሃ፣ ንስኺ ደኣ እሞ ጸጊብክኒ ኢኺ። እወ ጸጊበ። ሳላኻ እንታይ ዶ ስኢነ? ከብደይ ስጋዕ ዝገፍሕ በልዕ ኣለኹ። ዕድመ ንዓኻ። ፍሪጅና ጎዲላ ኣይትፈልጥን እያ። ርእሰይ ግን ብርውርው ኢላ። ኣነ ግን ፍሪጅና ጠምያ ርእሰይ ክትመልእ እምነ ኣለኹ። ኣንታ ባበይ በጃኻ ክልምነካ ናብ ልብኻ ተመለስ። ናብ ልብኻ ተመለስ? ኣነ ድየ ንስኺ ናብ ልብና ንምለስ? ኣነ እኳ ካልእ ይትረፍሲ እዚ ሃብቲ ምምፀይ ዓቢ ነገር እዩ። ሃብቲ እኳ ብኽንደይ ጻዕርን ከርተትን ሓንጎልን እምበር ስቕ ኢልካ ዶ መጽእ እዩ? እንዴ፣ ኣነ እኮ ሃብታም ኮይነ ስለ ደይፈልጥ እዚ ዘረባኻ ብዙሕ ኣይርድኣንን እዩ። ንስኻ ሃብታም ኣይኮንክን? ኣይትሓዘለይ ኣባ፣ ክእርመካ ዶ? ኣነ ሃብታም ደይኮንኩ ጓል ሃብታም እየ ድበሃል። ፍልስፍናኹም ኣጽንሓለይ። ሃብቲ ኸ ብቐሊል ይመጽእ ድዩ? ኣይመጽእን እዩ። ከምኡ ስለ ዝኾነ እኮ እዩ ዓለምና ኣዝዮም ውሑዳት ሃብታማትን ብዙሓት ድኻታትን ሒዛ ትጓዓዝ ዘላ። እሞ እዚ ኩሉ እንዳፈለጥኪ ሱቕ ኢልኪ ኮለል ክተብልኒ ጸኒሕኪ? ባባይ፣ ባባይ፣ ባባ፣ ኣመርዑኒ ባ። ሪኣ ክበል። እዚኣ የደንግጸክን? ቴድሮስ ወደይ፣ ኣዴኻ እያ ትኣብየካ ዘላ። እይ ማማ፣ ኣይትፈትውንን ዲኺ? ኩሎም መሳተይ፣ ደቂ ገዛውተይ፣ በዓል ሃይለ፣ ትርሓስ፣ ብርሃነ፣ ተመርዕዮም ከክልተ እኳ እዮም ወሊዶም። ኣነ ግን ገና፣ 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 ገና ኣይተመርዐኹን ዘለኹ። ደሓን ቴድሮስ ወደይ፣ ንስኻ እውን ተመርዒኻ ክትወልድ ኢኻ ዝወደይ። ኣጆኻ ደሓን ዝወደይ። እሞ ሕጂ እኳ እየ ዝብለኪ ዘለኹ። መዓስ ምስ ሞትኩ ክትመርዑኒ? እሂ፣ እንታይ ቀባሕ ቀባሕ ትብል ዳ? መልስሉ እባ። ባባ፣ ኣብ ናይ ዝኾነ ይኹን ሃብቲ ድሕረ ባይታ ሓደ ገበን ኣሎ ዝብል ጥቕሲ ስለ ዘንበብኩ እምበር ተጠራጢረ። እ? ገበን? እንታይ ማለት እዩ ገበን? ገበን ማለት ደኣ እሞ እቲ ክትገብሮ ዝግባኣካ ደይ ምግባርን እቲ ክትገብሮ ዘይግባኣካ ድማ ምግባርን ማለት እዩ። እሞ ሕጂ ኣነሲ ንዓኺ ክገብረልኪ ዝግብኣኒ ዘይገበርኩልኪ እንታይ ኣሎ? ካብቲ ክትገብረለይ ዝግብኣካ ዘይገበርካለይ ምዝራብ ግን እቲ ዝገበርካለይ ምንጋር እኮ ቀልል። ኣነስ ኣይገብረልክን እየ? ኣነስ ኣይሕንቅቐክን እየ? ኣንቲ ብደወይ ክትክሕድኒ? ባባ፣ ካብቲ ክትገብረለይ ዝግብኣካ ዘይገበርካለይ ንላዕሊ እኮ እቲ ኣብ ልዕለይ ክትገብሮ ዘይግብኣካ ትገብሮ ዘለኻ ኣነ ዘጉህየኒ ደሎ። ኣሃ፣ ንስኻ ገበነኛ ኢኻ ትብልኒ ኣለኺ ማለት እዩ። ዎ፣ ኣነ ከምኡ ይወፀንን። ገበነኛ ኢኻ እሞ ይበልኩኻን። ኣንቲ ቆልዓ፣ ምስዚ ኤስሮም ዝብልዎ ቆልዓ ካብ ትቐርቢ ጠባይኪ ቀየረኒ ኣሎ። ሄሎ፣ ደውዒታ። ኣበይ ኣለኻ? ኣብ መገዲ ኣለኹ፣ ንስራሕ እኸይድ። ደሓን፣ ናብ ገዛኻ ተመለስ። እይ፣ ናይ ደሓን? መገሻ ስለ ዘለካ ናብ ገዛ ተመሊስካ ኣቑሑትካ ጠርንፍ። ኦኬ፣ ሓረይ ደሓን፣ ንኽንደይ መዓልታት? ንሓደ ሰሙን እዩ። ድሕሪ ሓደ ሰዓት መኪና ናብ ገዛኻ መጺኣ ስለ ትወስደካ ተዳሊኻ ጽንሓያ። ቻው። ተረዲኤካ፣ ተረዲኤካ። ቻው። እ? መን እዩ ኤስሮም ከ? ስለዚ ምስ ተበራበረት ብዙሕ ነገር ሚስ ክትገብር ትኽእል እያ። እንታይ ማለትኪ? ዶክተር ኣበሃህላ ከይተረድኣኒ። ምስ ተበራበረት ገለ ገለ ነገራት ክትርስዕ ትኽእል እያ። ዋላ ንዓኻ እውን ከም ወላዲኣ ዘይክትፈልጠካ ትኽእል እያ። ኤስሮም ድየ ኢለ? ቴድሮስ ዝብል ኣፍ እዩ። መን ቴድሮስ? ቴድሮስ ወዲ እሞይ? ስለምንታይ ኢኻ ግን ኣወዳት ከም ተሳእኑ ነዚ ጥዕና ዘይብሉ ሰብ ንዓይ ትምነየለይ ዘለኻ? ሚካል፣ ነጊረኪ ምሽ? ምስ ተመርጻ ዋላ ሓንቲ ናይ ስጋ ዝምድና የብልናን። መዓስ ኢኻ ከምኡ ትብለኒ? ኣሞኺ እያ፣ ኣሞይ በልያ እናበልካ ዲኮንካ ንዓይ ኣዕቢኻኒ? ኣንቲ ኢኺ ንስኺ መመሪጽኪ ትርስዒ? ደሓን፣ ወረ ሕጂ ፍለጢ፣ ምስ ቴድሮስ ወላ ሓንቲ ናይ ስጋ ዝምድና የብልኩምን። ደሓር ከኣ ንሱ ክፈትወኪ መዓት እዩ። ኣነስ እፈትዎ እንድየ። እሞ ከም ትፈትውዮ ስለ ዝፈለጥኩ ከኣ ከመርዕወኪ ደልየ። ባባ፣ ኣነ እኮ ስለ ዘደንግጸኒ ከም ሓወይ ዝፈትዎ ዝብለካ ዘለኹ። ዋ፣ ወረግ ስለምንታይ ኢኻ፣ እንታይ ረብሓ ስለ ዘለካ ኢኻ ነዚ ሰብ እዚ ክተመርዕወኒ ትደሊ ዘለኻ? ንስኺ ተተመርዒኺ ኣነ ረብሕ ንስኺ ትረብሒ። ክትምርዓዊ ዘለኪ ድሌትን ባህግን ድሮ ረሲዕክዮ። እንታይ ኢኻ ግን እንዳፈለጥካ ከም ዘይፈለጥካ ትኸውን? ናይ ማማ መንፈስ እንዳመጸት ንኽምርዖ ስለ ትርብሸኒ ዘላ እምበር ኣነ ናይ ሰብኣይ ባህጊ ኣለኒ ድዩ? ብዛዕባ መንፈስ ናይ ማማ ከይትዛረቢ። ንዓኺ ብድቁስኪ ብሕልሚ እያ ትመጸኪ። ንዓይ ግን ኣባራቢራ ብጋህዲ እያ ተሳራጥየኒ። እሞ እንታይ ገዲሹካ? እታ ድሌተይ ፈጺምካ ካብ መንፈሳ ደይ ትገላገል? ድሌታታ እኳ እዩ መጨበጥን መትሓዝን ስኢነሉ። ንስኻ ካብኣ ከፊእኽኒ። ኣታ እስኻ እምበር መሓረኒ። ወይ ቀቲልካ ኣገላግለኒ። ኣንቲ ቆልዓ፣ እዛ ዘረባ እዚኣ ድሕሪ ሕጂ ኔው በልያ። ኣነ ቀታሊ ሰብ ድየ? እንድዒ፣ ባዕልኻ እኮ ትብሎ ደለኻ። ንዓይ ከምኡ ኢልኪ ክትምልስለይ? ስዲ ጓል ሰበይቲ ኢኺ። እወ፣ ጓልታ ዕጥቕቲ ሰበይቲ ከማን። ኣበይ እሞ ብሽማ ተጽዋዕ ነይረ። ብሽማ ክትጽውዒ? እወ፣ ሚካን ዝፋል ተዝበሃል ሕጉስ ምበልኩ ነይረ። ካብ ሓንቲ ስዲ ሰብ ደኣ እንታይ ክትጽበ? ንስኺ ሓንቲ ዘይትረብሒ ጓሓፍ ኢኺ። ኣንታ እንታይ ኮን ዶ ይተሕርቐኒ? ኣነ ስዲ በሃል? ኣነ ጓሓፍ በሃል እየ? ባባይ፣ ንስኻ ከተመርዖ እንደሊኻ ኣለኻ ምሽ? እሞ ትፈትወኒ ኢኻ። ኣዴኻ እምበር ኣነ ደኣ ፈትወካ ወንታ ቴድሮስ ወደይ። ግደፍ ኣሕፈሮም፣ ምስ ወደይ ኣይተባእሰኒ። ኣነ ድየ ዘባእሰኪ? ባባይ፣ ንማማይ ከይትሰምዓ፣ ሓረ፣ ስቕ ኢልካ መርዕወኒ። ኣነ ኸኣ ብዙሕ እንድየ ዝፈትዋ ነይረ፣ ጸሊኣ። እሞ ንመን እየ ከመርዕወካ እስኪ ንገረኒ? ንዝኾነ፣ ወላ ንሚካል ጓል እኮ ኢኻ። ሕጂ ኸ እንታይ ትብሊ? እንታይ ትብሊ ሕጂ ኸ? ማማይ፣ ኣይትፈትውኒ እንዲኺ? ምሻኒ ወድኺ? ወደይ ማዕረይ እወ፣ ፈትወካን ፈረቓን። እንታይ ኮይነ ደኣ ክጸልኣካ? ቴድሮስ ወደይ ከኣ። ምንታይ ደኣ ዘይተመርዐውና ደኣ? ፍቕርኺ፣ ፍቕርኺ ብቓላት ዘይኮነ ብግብሪ ኣርእዮ። ግደፍ፣ ኣይፈልጥን ኢልካ ምስ ወደይ ኣይተባእሰኒ። እፈልጥ እየ። እንታይ ኮይነ ዘይፈልጥ? ንስኺ ምስ ሰብኣይኪ እናሓደርኪ ኣነ በይነይ ክሓድር ደሊኽኒ? ከይደልኩም ጥራይ። እንታይ እዮም እዚኦም? ኣይምርዖኻ ገለ ደሓን። እንታይ ይበሃል ወደይ ዝኸ? እዚ እየ ዝብለኪ ዘለኹ። ኩሉ እዩ ዝፈልጥ። ይገርም እዩ። በጃኺ ተጋጌ፣ በጃኺ ትሕረቒ። ሓንቲ ሕቶ ዶ ክሓተካ? ሕራይ ሕተት። ስድራ ቤት ማማይ ሃብታማት ከም ዝነበሩ እዩ። ሃብታማት ከም ዝነበሩ? መን እዩ ከምኡ ኢሉኪ? እዚ ደኣ እሞ ኣብዚ ጎረባብቲ ክዕለል ዝውዕል ናይ ኣደባባይ ምስጢር እንድዩ። ግን ከኣ በቃዓት ከም ዝነበሩ ኢኻ ዝውረ። ሓቂ ድዩ? በቃዓት? በቃዓት ተበሉኽ ኣጭንዮም ዝቐትሉ እምበር። እቲ ዝገርም እኮ ስድራ ማማ ምጽናታ እዩ። ዝበዝሑ ብሓደጋ። ኣባሓጎይ፣ እታ ሓንቲ ጓል ማማይ ከኣ ኣብ ጥቓ ንጥቓ ሞይቶም። እዚ እሞ እንታይ የገርም? ፍቓድ ኣምላኽ እንድዩ። ኣነስ ዘይተፈልጠ ናይ ሄሬዲቲ ሕማም ነይሮም ከይኮነ እየ ዝሓተካ ዘለኹ። ኣሃ፣ ብናይ ኣዴኺ ሄሬዲቲ ዝምርዓውኪ ከይትስእኒ ፈሪሕኪ ዲኺ? ኢሂ፣ ብሰንኪ ናይ ስድራ ቤቶም ተመሓላላፊ ሕማም ካብ መውስቦ ዝኽልከሉ ከም ዘለዉ ኣይትፈልጥን ዲኻ? ደሓን ብዛዕባ እዚስ ኣይትጨነቒ። ናይ እንዳቦኺ ዘርኢ ጽሩይ እዩ። ኣነ እሞ ብዛዕባ እዚ ብዙሕ ኣይጨንቐኒ። ኣነ ዘጨንቐኒ ግን እቲ ሞት ደይኮነሲ ኣማውታ እዩ። ካብ ኩሉ ድማ ከይሞትካ ሞት። ኣንቲ ቆልዓ፣ ቋንቋኺ እኮ ፍጹም ምርዳእ ኣቢኒ ኣሎ። ደሓን ንሱ እሞ ጽንሓልካ። ማማ ግን ፍጹም ኣይትርስዓን ኢኻ። ከመይ ማለት? መዓልታዊ ኢኻ ብዛዕባኣ ሃተፍተፍ ትብል። ከይዘከርካያ ሓዲርካ ከማን ኣይትፈልጥን ኢኻ። እንታይ ይብል? እንድዒ፣ ብዛዕባኣ ዘየቕሰነካ ጉዳይ ኣሎ ግዲ ኮይኑ፣ መዓልታዊ ኢኻ ኣይትሓዝለይ፣ ይቕረ በልለይ፣ ተጣዒሰ ክትብል ዝሰምዓካ። ተስካር ኣይፍቀድን እዩ ስለ ዝበሉና ኣይተስከርናዮን እኮ። ርኢኺ፣ እዚ ናይ ኣቦታትና ዘረባ መሬት ኣይወድቕን እዩ። ሰብ ምስ ሞተ ኣፉ ክትዓጽዎ ክተተስክሮ ኣለካ። እንተዘይኮይኑ ብሕልሚ እንዳመጸ ድቃስ ለይቲ እዩ ዝኸልኣካ ክብሉ። ኣይ፣ ኣነስ ኣይመስለንን። ሰብ ምስ ሞተ እኽለ ማይ ምባል እንታይ ትርጉም ኣለዎ እዩ? ዝሞተ ሰብ ለይቲ ለይቲ እንዳመጸ ድቃስ ዝኸልኣካ ተኾይኑ ግን፣ ብህይወቱ ከሎ ገለ ነገር ዝገበርካ ከይህሉ ነብስኻ ኢኻ ትፍትሽ ዘለካ። ዘይተስከርኩዋ እዩ እምበር። ኣንቲ፣ ምስ ኣዴኺ እኮ ኣብ ምዉቕ ፍቕሪ ከለና ኢና ብሞት ተፈላለና። ከመይ ዓይነት ፍቕሪ ድዩ ነይሩ?